سلام كورات تخطاتلتنا إذا مدبزي عملاق يبارككم نزي ملقتي ناخذ سمع عدل سلازرخكم عبز حالة فيها نمحبار زاكر كل ساعة خجمر كله خنز تخطاتل مصنعتي كحبري فوتو ناربات المجمرة جزء نظام الاختزاء السمعوان لحرار لهم كونكم تخطاتل مصنعتي مصحف نبي دانيال مصحف قدسنا نصنع زلنا كاوفلنا دما مصحف نبي دانيال نصنع علنا بتخطاتالي منجدي مال سلازي نمجمريا غزيكم دحرنا زي تريو لكم كنكم على يوتيوب الو كاب قدماي كفال كتريو مال سلازي تي مقن وي دما تي طرنافه نايت حساب نايت زقرب زلو مدقتنا كتردو يتبابعكم كان مجمريا كاب قدماي كفالات حسكم كتكاتاتلو مال زخونه حتو اندحرالو دما او كتصحفوا تقولوا لكم مبراهرين توسخ حبرتان حدل لكم زخونه ازي عسراي كفالي عسراي كفال اب مصحف نبي دانيال معرف تشعت زتكوري مالتي لذي بزحلفه خمسه قديمه زبلكو تشعت خفالات درو اب يوتيوب الو ترخبوا تقولوا لكم ስለዚህ ንሕጂ እግዚአብሔር بمنفسو مسانا خخون قالو بمصنع كبارخنا مخنياتو فقد املاخ نحنا ناي እግዚአብሔር ቃል ክንምገቦ እምነት ክህልወና ኣብ ኣምላኽ እምነት ድማ ኣብ ቃል ኣምላኽ ዝተመስረተ እዩ ዝኸውን ስለዚ ኣብ ኣምላኽ እምነት ክህልወና ነፍስ ወከፍ ወዲ ኣዳም ጓል ኣዳም ደቂ ሰባት እዝነዚና ተፈጢርና እሞ ዕድመኩም ኣለኹ ሕጂ ምሳይ ክትሓብሩ ብጸሎት ኣምላኽ ምሳና ክኸውን ብመንፈሱ መታን ምሽትዋዕ ክበና ንጸሊ ቅዱስ እግዚአብሔር ኣምላኽ ሰማይን ምድርን ዝፈጠርካ ተመስገን هو سلازهابكنا باخاينا نبر باخاينا نواساوس زفتركنا تبجيخنا بكريستوس نسخايخا سلازي تمسكن سلو كله هو سلازهابكنا ني هو تدلو كله سلتهبنا تمسكن قال كان خنصنع عدل سلازهابكنا تمسكن ما خلنا ترخبن كلهم نزمل اخت سمعوا زلو بمسمع قالكا باركم نعخا خدليوها فقادن دليتن هبوم واملاخ تمسكن سلون نصلو زنخن سلسله خالكنا نصلو سلسمع خايو تمسكن اسمت تفكروا حد ودخا يسوع كريستوس نصلي امين كبرى سمعتي سلازي كمتي ابز كم لموت مالتيو انا ززاربو كتريو يخم بسلايد ملكع مالتيو سلازي نابتي ار اس تي كن اتينا ات ار اس تي دمان تايزبل كاب نوزازي ناب مصننا عيزبل كاب نوزازي ناب مصننا كم تقدم زبلكو ازي اب تمي دانيال معرف تشعته زلو صحف زتكوري يزخون مالتي ابسال ساي عامت نقسنت بالشاصر ندانيال نتي بزعبه معناو بيت المقدس الزارب ناي 2300 عامتات راي ويدما مرأة زبلابتي بقانقو ابرايستي زتقالله كاله راي وي هصون زبل تገልጸሉ ማለት እዩ ዳንኤል بزعبه معناوتا بيت المقدس نقل عمتات اصنعن صلين زي بزحالفه مصنعتنا رينا يلنا كابناي نبي ارمياس مصحف اصنعو اتصلوت كم صلينا نري بدحرزي املاخ نتراي مرأة نخገልጸሉ ንገብርኤል መልአክ ላኣኸሉ ስለምታይ ሃጾንን ማርኣን ይዝብዘሉ ራእይ ግን استفلالي قالات هاللو مخنياتو علامة نايتي رأيات استفلالي سلازخونه هجي ابزي حجي ناي مصنعتنا ابزي عسراي كفال نريو انتاي بزعبا صلوت ناي دانيال كنرينا قدسات صحفات مصنع بزبل معرف تشعات خاب حدا حساب كلتخمون حاتياتو مؤمان دانيال بزعبا حاتيات هزبو كمصلي خالون صقا وي محرت محتات زبل دما رينا قصيلنا نريو املاح كملس كلهم رينا انتاي بزعبا نتراي مغلاصن قال دما موداتا تنبيتاوي عوده اوارح زبلكن رينا تنبيتاوي عوده اوارح ازيو اقداسي ارسي تنبيزي ناي بحقي እግዚአብሔር يدغفكم تقداسنت كحضركم فقادن دليتن دما خلوكم معناتو مصحف قدس تايبل اتهاجر قال እግዚአብሔር سمعي قال እግዚአብሔር كاب كل تزافو زبلح سيفي لولو بوينا نفرد سلازي امنتكم اب املاح متان كله
نقالو فلاي نزي تنبيت سلمتاي እግዚአብሔር نقالو بنبيات ابير زبنا نحنا متان علامه ስለዘለዎ እግዚአብሔር አባና ቃሉ ክንሰምዖ ስለዝደልየና እሞ ናይ በሓቂ ኣዝዩ ኣገዳሲ ኣርእስቲ እዚ ስለዚ ቅዱሳት ጽሑፋት ምጽናዕ መጀመርያ ዳንኤል ንጸሎት ብዛዕባ ዝኣርእስ እዚ ኣብ ምዕራፍ 9 ንሪኦ ዘለና ከም ዘበገሶ መጽሓፍ ቅዱስ ብምጽናዕ እዩ ከምዚ ይብል ኣብ ተቀዳመይቲ ዓመት መንግስቱ ኣነ ዳንኤል ነቲ ብዛዕባ ቃል እግዚአብሔር ንነቢ ኤርምያስ ተዛረቦ ቃል ብዘመናት بمصحفتي أستوعبكو مالت معنا ويرسالين ب7 عامات كم تتصمي سلازي إذا نبي زي دانيال أزيو عبي نبي أقرقلتو بمتاي كم جمرين أنري قال እግዚአብሔር بمصنع قدميوز نبر نبي إرمياس صحيح مصحف مسانا له أصنعو يرسالين እቲ እግዚአብሔር በምክንያት ኃጢአቶም ናብ ባቢሎን ክማረኹ ዝገደፎም 7 ዓመት ከም ዝወስድ ተረድዩ እቲ ግዜ ከም ዝኣኸለ ተረድዩ ስለዚህ እግዚአብሔር ንኸዓይ ናብ ጸሎት ብጸሎት ኣብ ቅድመ ኣምላኽ ቀርብ ከሎ ስለዚህ ኣዝዩ ኣገዳሲ ነጥብ ማለት እዩ ስለዚ ዳንኤል ቅዱሳት ጽሑፋት የጽንዕ ነበረ ንሳቶም ኣብ ባቢሎን ከለው ኢየሩሳሌም ን7 ዓመታት ዑና ኮይና ከም ትጸንሕ ድማ ተረድዩ እዚ ኣብ ትንቢት ኤርምያስ ምዕራፍ 25 ካብ 11 ሳብ 12 ከምኡን ምዕራፍ 29 ቁጥሪ 10 ከነብቦ ንኽእልና ጠንቅና እዚ ድማ ሓጢአት ህዝቢ ኣምላኽ ነይሩ ብምክንያት ሓጢአቶም እዮም ናብ ምርኮ ኸይዶም ኣብ ዘሌዋውያን ምዕራፍ 6 ምዕራፍ 26 ካብ 31 ክሳብ 35 ከምኡን ኣብ ካልኣይ ዜና መዋዕል ምዕራፍ 36 ካብ 17 ክሳብ 21 ክንሪኦ ንኽእልና ሓደራ ብለኩም ነዚ ከተንብቡ ከተጽንዑ ተገዳስነት እንድሕር ኣለኩም ናይ ብሓቂ ነዚ መጽሓፍ ቅዱስ ኣልዕልኩም ነዚ ድማ ከተንብብዎ ምክንያቱ ልዕሊ ኩሉ መወዳእታ ነገር እንታይ እዩ ቃል እግዚአብሔር ምስማዕ ማለት እምነት ኣብ ኣምላኽ ክህልወና ስለዝኾነ ብሕቱት ሰብ ድማ ተበግሶ ወሲድ ነቲ ቃል እግዚአብሔር ከጽንዑ ክእል ኣለዎ ቶም ነዚ ሌላ ምስ ዘለኩም ድማ ንኻልኦት ሰባት ነዚ መልእኽቲ ክትመሓላልፍሎም ከዓ ብጣዕሚ ኣዝዩ ሰናይ እዩ ማለት እዩ ኣብቲ እዋንቲ እዚ 538 ቅድሚ ልደተ ክርስቶስ ማለት እዩ ዳንኤል ንዳርጋ 7 ዓመታት ኣቢሉ ንባቢሎን የገልግል ነይሩ 605 ቅድሚ ልደተ ክርስቶስ بتقلال معناو يرسالمين تا مقدسن 50 ዓመታት ኣቢሉ ኣቀዲሙ ኮይኑ ኣሎ 586 ቅድሚ ልደተ ክርስቶስ በቲ ኣብቲ ዝነበረሉ ጊዜ ዝነበሮ ርድኢት ተበጊሱ ገጹ ናብ ኣምላኽ ገበረ እቲ ዝተዋህቦ ተስፋ ክፍጸም ድማ ተማሕፀነ ስለዚ ቃል እግዚአብሔር አንቢብና እግዚአብሔር እንታይ ክገብር መደብ ከም ዘለዎ ተረዲና ካው ተበጊስና ኣብ ቅድሚ እግዚአብሔር ንጽሊ ዝኻ ናይ ኣብነ ብሕትና ብዛዕባ ክንገብሮ ዘለና ናይ መንፈሳዊ ጉዕዞ ኣብነት ተነቢርና ኣሎ ቃል እግዚአብሔር መሰንበብካ እግዚአብሔር ዝበሎ ዝሃቦ ተስፋ ምስተረዳእኻ እግዚአብሔር ነቲ ሂብዎ ዘሎ ተስፋ ንክፍጽሞ ትጽሊ ኣምላኽ ድማ ክፍጽሞ እሙን ስለዝኾነ ምክንያቱ ቃል እግዚአብሔር መንባብ ብኡ ምክንያት ኢና ብዙሓት ሰባት ሕጂ ጸልዩ ክትብሎም ከለኻ እንታይ ለክጽልና ብእግዚአብሔር ይብሉ ምክንያቱ እግዚአብሔር ዝሃቦ ተስፋታት እንድሕር ዘይፈልጡ ኮይኖም ምስ እግዚአብሔር ክትዘራርብ ኣይክእሉን እዮም ግን እግዚአብሔር እንድሕር ቃሉ ምብካዩ ኩሉ ተስፋታት ተራ ፈጺምካ ዝን ኢልካ ኣለኻ ኣምላኽ ፍጽሞ ክትብሎ ትኽእል ኢኻ ወይ ድማ ክትገብሮ ዝደልየካ ኩሉ ምስ ነገረካ ድማ ክትእዘዝ ትኽእል እዚ ሓደ ካብቲ ብዙሕ ረብሓታት ናይ ቃል እግዚአብሔር ማለት እዩ ዝኾነ ናይ ዳንኤል እንተመጺና ቃል እግዚአብሔር ኣጽኒዑ ምዕናው ኢየሩሳሌም ብ7 ዓመት ከም ዝፍጸም ምስተረደ ምስ እግዚአብሔር ክዘራረብ ጀሚሩ ግዜ ኣኺሉ ሕጂ ድማ ቃልካ ፈጽሞ ክብል ማለት እዩ ቅዱሳት ጽሑፋት ምጽናዕ ከም እንደገና እቲ ጥቅስ ተጠቂስሎ ኣብ ትንቢት ዳንኤል ማለት ምዕራፍ 9 ፍቅዲ 2 ኣብ ተቀዳመይቲ ዓመት መንግስቱ ኣነ ዳንኤል ነቲ ብዛዕባ ቃል እግዚአብሔር ንነቢ ኤርምያስ ተዛረቡ ቁጽረ ዘመናት ብመጻሕፍቲ እንታይ ገበርክዎ ኣስተውዓልክዎ ማለት ምዕናው ኢየሩሳሌም ብ7 ዓመት እንታይ ከም ዝኸውን ከም ዝፍጸም ይዝብል ዘሎ ዳንኤል ምዕናው ኢየሩሳሌም ብ7 ዓመት ከም ዝፍጸም ልክዕ ከም ዳንኤል ኣብዚ እዋን እዚ ኣብ ናይ ትንቢት እዋን ኢና ንነብር ዘለና ግዜና ምፍላጥ ኣብ ከመይ ዝኣመሰለ ግዜ ንነብር ኣለና ዳንኤል ግዜኡ ፈሊጡ ኣብ ከመይ ዝኣመሰለ ግዜ ይነብር ከም ዝነበረ ፈሊጡን እግዚአብሔር ድማኒ በቲ ግዜቲ ክፍጽሞ ተስፋ ንክፍጽሞ ጸሎት ናብ ቅድሚ እግዚአብሔር ኣቕሪቡ ንሕና ድማ ከምኡ ማለት በዚ ግዜ እዚ
ابزي وانزي ناي تنبيت واينا نبر زلنا كم دانيال دما نقدسات صحفات كنصنع لنا ازي مس نغبر زسعب نركب مالتي مجمريا مغلاص بزعبا زنبرلو زلنا اوان اب كما اذا مسل اوان نبرالنا خفلت تدا خوينا እግዚአብሔር بزعبا زمننا تزاريبو አሉ ስለዚህ ንዑ ፈልጦ ለና ሽዑ ابنا እግዚአብሔር መደብ ከም ዘለና ፈሊጥና እግዚአብሔር በዚህ ዘመን ዝኽገብሮ ዝንገብሮ ዝደለና በዚህ ዘመን ዝክኸውን ዘሎ ፍጻሜታትን ምስንፈል አይንርበሽን ኃይሊ ወይ ስልጣን ናይ አምላክ መዃኑ በመፍላጥና ነቲ ዘሎ ፍጻሜታት ምስ ትንቢት መጽሐፍ ቅዱስ አነጻጽርና በመርአይ ፍቃድ እግዚአብሔር ኣብ ዘመንና ነብርበር በትዝኸውን ማዕበላዊ ፍጻሜታት ኣብ ዓለም አይንርበሽን ምክንያቱ ስልጣን ናይ አምላክ ኣብ ዝፋኑ ዘሎ ስለዚ መጽሐፍ ቅዱስን ኣብ ካልእ እንታይ ብለና እግዚአብሔር ነነቢያቱ ከይነገረ ገለ ነገር አይገብርን ኩሉ ዝብዛ ዓለም ዝኸውን ዘሎ ፍጻሜታት እግዚአብሔር ዘይፈልጦ ነገር አይኮነን አቀድሙ እግዚአብሔር ተዛሪብዎ አሎ ስልጣን ናይ አምላክ እዩ መጽሐፍ ቅዱስ መዝሙር 46 እንታይ ይብል ህድእ በሉሞ አና አምላክ ምዃነ አስተብህሉ ይብል ስለዚህ ምግላጽ ብዛዕባ ዝነበሩ ዘለና እዋን ንረክብ መጽሐፍ ቅዱስ ከነጽንዕ ይኸልና ካልእ ታሪክ ናይቲ አመንጎ ሕማቅን ጽቡቅን ዘሎ ኩናት ድማ ንፈልጥ ካልእ መወዳእታ ናይ ክፍኣትን መጀመርታ ናይ መንግስቲ አምላክን ንፈልጥ ማለት እዩ መወዳእታ ናይ ክፍኣትን መጀመርታ ናይ መንግስቲ አምላክን ቀጽልና ሁሉ ኩነታትና ኣብ ናይ አምላክ ትንቢታዊ አውደ አዋርሕ ንረኽቦ እዚ ስእሊ ትሪእዎ ዘለኹም ሕጂ ትንቢት ዳንኤል ምዕራፍ بمسرة تنبيه دانيال معرف كلته خمونا معرف شوعته سفح بزبله مس زرزرات توسخوا له نحنا عفتنا مودعتا الزمن نبرا لنا خنا بالكلنا بمسرة تنبيت ينبر سلاز مسلنا ايكونن تنبيت كومي يزبل امدب املاح زلنا بوتان بو مسرة دما بخمي كنبر كم زلنا نغنفلت قال እግዚአብሔር ነጽና علنا قال تسفا ابزا تسفا كتهب زي تخل علم እንዳነበርና خلنا اب املاح زامن سب كل غزي حغوس يكون كما يرو ابز عالم زي اسب حغوس كون خيل مس كل زلو مكران شجرن يكالي يسوس انتايلو اتا انا زبكم سلام سي كمتا عالم تهو السلام ايكونن جن እንደገና ምድጋም ዘአክል ክንፈልጥ ክንክእላልና ተስፋታቱ መጽሐፍ ቅዱስ ከነጽንዑ ክንክእላልና ንእግዚአብሔር ክንፈልጦ ክንክእላልና እንተዳ እግዚአብሔር ተስፋታት ክንፈልጦ ዘይክኢልና ብኡ ተስፋ ክንገብር አይንክእልን ኢና ስለዚህ ቃል እግዚአብሔር መጽናዕ ሓደ ካብቲ ዝተጠቂስ ዘሎ ረብሓታት ንረኽበሉ ንክርስቶስ ንፈልጦ ዓይንትና ይኽፈት بسلام بحاجوس كنبر نمهار مالتي قصيلنا نريو حاتيات كم زغبرو افلطو مهاب مالتي اجي دانيال انتايلو نابنت اب معرفت 9 فقره 5 نحنا حاتيات جبرنا ابسنا رسيانن علوتن كنا كاب تزازات كان كفرد خان اجلسنا يلو تامنو وي افلطو كلهم حاتيهم كبر املاك سينوم يبل زي نسب ناي سغاو سب كبيديو ترى حاتيات غيري الكان افلوط وقت كتمن جن زياتا مغديا زي بقى كيتنسح سب نسحقي اتو سب نايز العالم هيوت كركباي كيلني سلازي هونكم كونوا بزي قدس تفلالي اب هيوت عوتات لكم تكونوا تقولوا مهارات تكونوا تقولوا رخوبات تكونوا تقولوا كبيد كون خلينا عاكم انا حاتيات غيري وي دما غودولو لنختبل ግን ትሕት ወሉ አቅን እግዚአብሔር ትሕት ክንተ አይልካ እግዚአብሔር ክባር ካብ እግዚአብሔር ዘዓብየለ ኩሉ ናይ አምላክ ተዳሐለ ፍልጠት አለኩም ኮይኑ እግዚአብሔር ክትፈልጡ ጥዕና ሂብኩም ኃይል ሂብኩም ፍልጠት ንኸተኻዕብቱ ዘገበረኩም እግዚአብሔር ተመስገን መባል ይድሊ ስለዚህ ኃጢአት ኩሉ ሰብ ዘያፈላላይ ኃጢአት ገይሩ ስለዚህ ንኃጢአት ካ ምእማን ትእዛዛት እግዚአብሔር ከም ዘፍረስካ ምእማን ታንኮ መገዲ ንህይወት ንምርካብያ ምክንያት ኢየሱስ ስለ ኃጢአተኛታት ከምዝሞ ይሞይቱ እንተዳ በኃጢአቱ ሰብ ከእመን ዘይክኢሉ ኃጢአት ከም ዝገበረ ከእመን ተዳ ዘይክኢሉ ክርስቶስ አይናቱን ይማለት ስለዚህ ካብ ክርስቶስ ምፍላይ ድማኒ ናይ ዘላለም ሞት እዩ ስለዚህ ኃጢአት ከም ዝገበርካ ምእማን ካብታ ጉዕዞ ምስ አምላክ ትጅምረላ ያ ማለት እዩ ቀጽሉ ጸሎት
دانيال لك كمتي ناي موسى أمالادنت ممهلال نيرو سله حزبي مهلال له أبز خنبوه نخيلنا أب أوريزة ساعات معرف 30 كاب 10 حدا 10 سلسة خمون أبناي إلياس ونا بقدام ينقصي معرف 10 شمونته كاب 40 حدا كسب 40 شديشن دانيال أمز حب قدوس كم أزيو فصم سبي قريب زلوا أنتوا قلنا جنا سله حتيات حزبو أكل ناي حزبو كم مخانمة نحنا خبت نحنا حتيات جبرنا أبسنا رسيان علوتم كنا نحنا خامو أبنتو كنسعب دانيال سلو كل حاتياتهم زي بقعات مخانون أبكر ما أملاخ بمقراب حاتيات هزو كمناتو أصرو نتي حاتيات مخنيات كفترولون كقالولون أيفتنن زي ما بزحت زينا يدك سوا شجري نحت حاتيات بحاتياتا كتأمناخ تقول لك كميسي حق أملاخ أفريسوميوم نتي أملاخ ذهبوا متنقطاتات قدو أي جبرون ويدما تزقبأ من الله شيء هابولون مقصعتي يقبؤوا من برين تخونا قلنا دانيال سليوم ما لده محرات كواه بمدما تسألي أنت ما هلا أنت ما حسنا لازم بزح تبدين تاينا خبز النهار سلينا راح زي يكون سلو بقدام النت نحنا بوتانا أبكر مع أملاك كنا الرجاجس كيلا لنا مس أملاك بالسلام كنا بركن كيلا لنا بحريق نتايت إعلامه نخالو السبات نبرخت كنكون سلوتهم كيو منازلو سلي خالو السبات سليوم كنسلي إيزي إتي من إجابة كتكمل الناس دلي كابي هو دانيال مهارو نجر من أنت خالوت دما من أنت خالوت ويدما من أنت حزب أملاك كنسل خلنا أملاك نسألتنا سمعون موجوس كهبومن أكون دوم دما كعي خيل زي حدا خاطر أبي سناي زوجنا دس سبل ناي أملاك نتايو سليخا خسلت خل سلا خالوت دما خسلت خل أملاك دماني يسمع أكام مالتي سلا خالوت سبات كسلت خل مالتي نبكالو سبات نسلا يكونن زغا حبطام أزيو حدقنيا نقريو أنكو أمالادي يسوس كريستوس تراحي سبقن سلا خالوت سبات كسلي يخيلو سبقن ناب أملاك تراح يتسلي ناب أملاك تراح يتسلي برنابزو قولي يكون سبات يتسلي نغا سلا خالوت سبات كا خسلت خيلي جن نابكالو السبات هاي تسألني غازي أبكالا أرسي سمع ناي قدوسان ناي ملاأختي أمالاد النت بحال مسرة زي بل أمس حقوس أزي حدقنيا تمهرتي مخنياتو نخرستوس مصراف مالتي كريستوس أمالادي ناي ديك سبات كله سلا سبات زموتو كله ناتو بوتا نتنا كريستوس جبرو زلو نجر نعو أنصارو معياي مالتي سلازي سلا خالو السبات كنا مالد كنسل خلنا سلا خالو السبات كنسل نخيلنا مالتي نحنا كنا بأملاخنا نسلي أملاخ نخالو السبات كوارخهم بر نخالو السبات نخمالو دولنا يلنا عين نسلينينا زي حدقينيا أمس حاب قدس مسر زي بلو أنصار كريستوس أنصار تكريستوس جبرو زلو ناي مدحان سراحي مالتي قال محرت ويكا صقا محتات زبلي حجي واملاخ يلو دانيال واملاخنا مبارسي ناي باريخا صلوتن مهللان سمع سلازي سلا እግዚአብሔር املاخ كايلكا زفرست نتا زفرست مقدسكا ገጽካ አብራሃላ كل كله دانيال نري دانيال نتا حاتياتኛ زي بقع صقا املاخن يقريتان ጸልዩ ኣብ ቅድሚ املاخ እንقرب ጸሎት ከምዚ ክኸውን ዝግባእ دانيال نيقريتا املاخ كحاتت كله زقربو مرتعتات انتاي نبره نابنت صقا تاي مالتي بقوا يكون انت نتسب قبولو جن እግዚአብሔር بمحرته زهبوي املاك قومو كغبر كم زكون انت اصلينا انت اني قريتا حاتيتنا خمحرنا خم زقل تسفا سلا زحابه ينبر كم صحف حاتيات تجيركا كم حاتياتك ختموت كم زغباكا مصحف قدس يزارب جن እግዚአብሔር محارر سلا زكونه انت حاتياتنا تنازيزنا يقرا خبلنا خم زقل تسفا سلا زحابه እዚ ድማ ጸጋ ይባሃል ካሉ ሁሉ ካብኡ ንقبሎ ብጽድቅና አይኮን እንታይራ ንሱ ስለመሓረ ስለዝኾነ ስለዚህ ዳንኤል ነታ ሓጢያተኛ ዘይበቅዖ ጸጋ አምላኽን ይቅሬታን ጸለይ ኣብ ቅድሚ አምላኽ ንቅርቦ ጸሎት ከምዚ ክኸውን ዝግባእ ዳንኤል ንይቅሬታ አምላኽ ክሓትት ከሎ ዘቅረቦ መርቱዕታት እንታይ ነበረ ናይ አምላኽ ፍትሒ አምላኽ ፍትሓዊ ከም ዝኾነ ኣብ ፍቅዲ 16 ምዕራፍ 9 ከምኡን ፍቅሪ አምላኽ ጋጽይጥሉ ኣብ ፍቅዲ 17 ምዕራፍ 9 محرت أملاخ دما أفقد 18 كمو أملاخ سليو كبل من تو خبل كجبر كمز لو دانيال تمحسينه
ስለስም ኣምላኽ ድማ ስለስምካ ክትብል ስለዚ እዚ ኩሉ ሓደ ካብቲ ኣብ ጸሎትና ክነካትቶ ዘለና እዩ ማለት ክንጽሊ ከለና እዚ ትመርትዖታት ፍትሒ ናይ ኣምላኽ ፍቅሪ ናይ ኣምላኽ ምሕረት ናይ ኣምላኽ ኣምላኽ ድማ ስልዩ ክብል ክገብር ከም ዘሎ ምክንያቱ እንተደኣ ንዕኡ ኣሚንናዮ እንተደኣ ተስፋታቱ ተቐቢልና እንተደኣ ናብቱ ነቲ ኪዳኑ እንተደኣ ተቐቢልናዮ ወኣምላኽ ከምዚ ኢልካ እንዲኻ ስለስምካ ንስምካ ይፅዋዕ ኣለኹ ኣድሕነን ኢልካ ስለስምካ ግበር ኢልካ ክትብሎ ከለኻ ብመልክዕካ እንዲኻ ፈጢርካኒ ተበጂኻኒ እንዲኻ ሓጢኣቱ ዝተናዘዘ ዘበለ ኩሉ ይቕረ ክብል ኢልካ እንዲኻ ይቕረ በለለይ ፍቓዱ ፈሊጥካ ነቲ ዝሃቦ ተስፋታት ፈሊጥካ ኣምላኽ ስለ ዝበሎ ክፍፅሞ ኣለዎ እዚ ድማ እንታይ ማለት ስለዮ ክብል ኣምላኽ ኣይሕሱን ስለ ዝኾነ ስለ ስሙ ክብል እዚ ኩሉ ካብቲ ዳንኤል ዘቕርቦ መርትዖታት እዩ ኣብቲ ጸሎቱ ማለት እዩ ካልእ ብሓፂሩ ዳንኤል ኣምላኽ ስሙ ምእንቲ ክኽብር ንጸሎቱ ክምልሰሉ ሓቲቱ እዚ ድማ ዓብ ነገር እዩ ዓብ ነገር እዩ እግዚኣብሔር ስለና ዘይኮነ ስልዩ ክብል እዩ ዝገብር ክሳብ ክንደይ ኣምላኽ መሓሪ ፀጋዊ ለዋህ ከም ዝኾነ በዚ ንፈልጥ ማለት እዩ ስለዚ ንእግዚኣብሔር ክንፈልጦ ኣለና ምስ ፈለጥናዮ ድማ ክንስዕቦ ኣለና ከምኡ ብምግባርና ህይወት ንረክብ ናይ ዘለኣለም ህይወት ኣብዛ ምድሪ እዚኣ ድማ ብርቱዕ ምፅንናዕ ኣብ ኩሉ ጉዕዘና ድማ ናይ መንፈስ ቅዱስ መሪሕነት እግዚኣብሔር ተስፊና ኣሎ ማለት እዩ ካልእ ንሪኦ እዚ ካብ ናይ ዝተቐደሰ ህይወት ሳንክቲፋይድ ላይፍ ዝብል ካብ ናይ ኤለን ዋይት ምዕራፍ 6 ኣብ ገጽ 47 ከምዚ ኢላ ኣላ ንጸሎትን ምህለላውን ልባውነትን ዕቱብነትን ውዕውዕነትን መለለዩ ነበረ እተን ናይ እምነት ኣእዳው ነቲ ከይተፈጸመ ዘይተረፍ ተስፋታት ናይቲ ኩሉ ዝኽእል ኣምላኽ ንኽጭብጣ ናብ ላዕሊ ናብ ሰማይ በጽሓ ይብለና እዚ ብዛዕባ እቲ ናይ ዳንኤል ናይ ጸሎቱ ንጸሎቱ ክገልጾ ከሎ ማለት እዩ ነፍሱ ብጻዕሪ ትቃለስ ነበረት ጸሎቱ ክስማዕ ከም ዝኾነ ድማ መርትዖ ነበሮ ዓወት ክጓናጸፍ ከም ዝኾነ ይፈልጥ ነበረ ንሕና ከም ህዝቢ ከምቲ ዳንኤል ጸልዮ እንተንጽሊ ከምቲ ንሱ ዝተቃለሶ እንተንቃለስ ኣብ ቅድሚ ኣምላኽ ንገዛእ ርእስና ኣትሕት እንተነብል ከምቲ ንዕኡ ተመለሰሉ ንዓና እውን ጸሎትና ብዘደንቕ መንገዲ መልሲ ምረኸበ ነበረ ስለዚ ክቡራት ሰማዕቲ ንኣምላኽ ንስዓቦ ንኣምላኽ ንፍለጦ ጸሎት ንለማመድ ጸለይቲ ክንከውን ኣለና ኣብ ዝሓለፈ መጽናዕትና ርኢናዮ ከም ዝነበርና ዳንኤል ሰለስተ ግዜ ኣብ መዓልቲ ይጽሊ ነይሩ ንኣምላኽ ትጽልዩ ዶ ትፈልጥዎ ዶ ንኣምላኽ ጸሎት ድማ ከምዚ ህልም ጥፍእ ዘይኮነ ብስሩዕ መንገዲ ከይቋረፅኩም ትጽልዩ ዶ ምክንያቱ እግዚኣብሔር ኣሎ ኣብ ዝፋኑ ክባርኽ ድማ ድልው እዩ እንተኾነ ንሕና ድማ ነቲ እግዚኣብሔር ዘዳለዎ በረኸት ክንቅበል ድልዋት ክንከውን ኣለና ሓደ ካብኡ እንታይ ምግባር እዩ ምጽላይ ቃል እግዚኣብሔር ምንባር ንእግዚኣብሔር ምድላይ ድላይን ድልየትን ፈቃደኛነትን ምህላው ስለዚ ሎሚ ድምፁ እንተሰማዕኩም ልብኩም እንታይ ትግበሩ ይብል መጽሓፍ ቅዱስ ኣይተትረሩ ምክንያቱ ጽባሕ ናትና ኣይኮነትን ንእግዚኣብሔር ክንፈልጦ ድማ ምስ ፈለጥናዮ ድማ ክንስዕቦ ነቲ ብጃ ዝሓለፈልና መድሓኒ ክርስቶስ ኢየሱስ ክንፈልጦ እዚ እዩ ናይ ህይወት ቀዳማይ ዕላማ ማለት እዩ ቀፂልና ንሪኦ ብዛዕባ ምግላፅ ናይቲ ራእይ ኢና ክንሪኢ ሕዚ ብዛዕባ እቲ ምግላፅ ናይቲ ራእይ ምዕራፍ 9 ከምዚ ይብል መጀመርታ ምህለላኻ ቃል ወፀት ንስኻ እዚኻ ፍትው ኢኻ እሞ ክነግረካ ኢለ መጻእኩ እምበኣርከስ ነዚ ቃል እዚ ኣቕልበሉ ነቲ ራእይ እውን ወይ ድማ ነቲ ማርኣ ተባህለ ራእይ ንዑ እንታይ ግበሮ ኣስተውዕሎ ይብሎ ገብርኤል መልኣክ ማለት እዩ ምግላፅ ሕጂ ኣዝዩ ኣገዳሲ ኣብዚ ስእሊ ትሪእዎ ኣለኹም ከም ኣብነት መልኣክ እግዚኣብሔር መፂኡ ንዳንኤል ክገልጸሉ ከሎ ማለት እዩ ዳንኤል እንዳጸለየ ከሎ ኣምላኽ ንገብርኤል መልኣክ ነቲ ዝተረፈ ክፋል ናይቲ ራእይ ወይ ድማ ሃፆን ክገልጸሉ ኣዘዞ እታ ቀዲሙ ዘይተገልጸ ኣብ ዳንኤል ምዕራፍ 8 ካብ 13-14 ዘሎ ራእይ ማርኣ እዩ ኣብኣ እንታይ ትብል ኣላ ድሕሪ 2300 እታ መቕደስ ክትነጽሓ ትብል እንታይ ማለት እያ እዚኣ መልኣክ እግዚኣብሔር ክገልጸሉ ገብርኤል መልኣክ ዳንኤል ብዛዕባ እቲ ራእይ ተሻቒሉ ነበረ ምክንያቱ ሓጢኣት ህዝቡ ንዕንወት ኢየሩሳሌም ከናውሖ ከም ዝኽእል ኮይኑ ስለ ዝተረድኦ ፍቅዲ 16 ተን 7 ሰሙናት ንህዝቢ ዳንኤልን ነታ ቅድስቲ ከተማን
كم استقرصا وي كم استمدبا جبريل كغلصو جمره 2300 مشتن بجحاتن كاب اندما 7 سمن وي دما 409 عامتات مالتي ابتن بيت حزقيل معراف 6 فقد 4 حنتي معالتين كم حنت عامت يا بناي تنبيت اقوصاصرا بتوانتي حزب املاح اتمسح اب كنداومن كندانان كغبرو نزنبرو سراح كدالو نبرو يسوس بساعته بتناي تنبيت عود اوارح يمسيو ስለዚህ እቶም ናይ እግዚአብሔር ህዝብ እንተዳን ተቃል እግዚአብሔር አንቢቦሞ ነይሮም ነቲ ብትንቢት ተባህለ ብዛዕባ መሲሕ ተረዲኦሞ ዝነብሩ ነይሮም መሲሕ ተቀበልዎ ነይሮም ኣብ ወንጌል ዮሐንስ ታይብልና ናብቶም ናቱ መጽ ቶም ናቱ ኣይተቀበልዎን ነቶም ተቀበልዎ ዘበሉ ኩሎም ብስሙ ዝኣምኑ ውሉድ አምላክ ኮኑ መሰል ሃቦ ስለዚህ ስለምታይም ዘይፈለጥዎ መብዛሕቶም ህዝብ እስራኤል ዘይተቀበልዎ ነቲ መሲሕ ተይልና ስለነቲ ትንቢት ኣይተቀበልዎን መቲ ምስቲ ዝነበረ ኣተሓሳስባ ጉኑም ዝነበረ ባህሎምን ልምዶምን زي كونه نجرا معبيلهم كم قال እግዚአብሔር زي كونه بر وحدات سبات نيروم نغزي نتغزي زلليو كم سمعونن كم حنان افت بيت مقدس كيقوار زغلغلو زنبور نتغزي فليطمو نيرو ስለዚህ مسيح ويدما كريستوس معاس كم زولد معاس كم زموت بتنبيت تنغيرو نيرو حجي رينا مغلاط نايتراي كمتي تقدمات تقصيا مجمريا مهللها قال وصت نسخه ازيخا فتو يخمو كنغرك ايله مصاخم بعرف نزق ازي اقلبلو نتراي نزي راي زي مرعى مالتي استوعلو يبلابتن بدانيال معراف 9:23 دحر اذن 7 سمنات يسوس كميز بلعي يفصم نبرو كميز بلعي يفصم نيرو نعلوت مودعتا كغبرلو يسوس مسمصه شعو مالت قدماي مساف تاي مالتي شفتنت انصار املاح مጨረሻ تغبرلو قال نحاتيات كودا يلو تاي مالتي نحاتيات يقرا نخبل ابسا خعرق اذا حقي زطلبو واغا نمخفل قال زلالما صدق خاطو تاي مالتي نزل عالم صادقانات نخغبرنا رايين تنبيتين كحتم مسيحاوي تنبيتات نمفصام ناي قدسان قدوس نخقبا اتا سمياويت بيت المقدس تخفيتا ناي امالادنت اغلغلوت دما ابا نخجمر اذن كل نطبتات زياتن نخفصم مسيح نخمت كمصيو دحري 409 عامتات وي دما بناي تنبيتا زراربا 7 سمون مالتيو امدا قديمه زوركو حانتي تنبيت حزقيل معراف 6 فقد 4 حانتي معالتي كم حانت عامت بناي تنبيت قوصاصرا 2300 مالت دماني كم تبزح حلفه صنعنايو 457 قدم لدت كروسوس يجمر كساب 1844 يقصل جن كاب اند ما تناي مجمريا كفال ناي 2300 عامتات 409 عامتات ين كاب 457 قدم لدت كروسوس نغوس احاشويروس ناي ميدن فارسن يرسالم كتنص اواج كاب زوص جميرو مالتيو كم تتنبيت زبلو كساب 27 دحر لدت كريستوس سدما يسوس كريستوس كتمق كله مالتي زي بتنبيت تنغيرو نيرو جن يسوس دحر ذن 409 عامتات كمصخلو نزن تقست تقيسن زلوا نعان نخفصمي يسوس كمص زنبرو قدماي مصاف نحنا حجي ملسيلنا قدم 15 عامت يسوس قدماي مصات كم انا قدام المجمريا غزي خمس مصن زارب علينا هلا اي غزي خمس دماني نصبلنا مالتي تنبيتاو عود اوارح يجي خرينا اب حزب خان اب تقدس ከተማ خان 7 8 ተመዲቡ ወይ ድማ ተቆሪጹ ሕጂ ኣብ ትንቢዳንኤል ምዕራፍ 9:24 ሕጂ ተመዲቡ ትብል ዘላ ተቆሪጹ ኣብ ናይ በኽር ቋንቋ ካብ ንውሕ ዝበለ ተቆሪጹ ስለዚ 2000 ሰዓታት ናይ ትንቢት ዳንኤል ገብርኤል መልአክ መጽ ዘሎ ነታ ኣብ ትንቢት ዳንኤል ምዕራፍ 8 ካፍዲ 13:14 ዘላ ንዓን ክገልጻይ እንታይ ማለት ድሕሪ 2300 ሲ ታ መቅደስ ክትነጽያ ዝብል ዳንኤል ዚ ኣይተረድኦን ነይሩ ገብርኤል መልአክ ገልጸሉ ከሎ ካብን 7 ሰሙን ተቆሪጹ ኣሎ ንምንታይ ዕላማ ናይዚ ከምታ ቀዲምና ብዝሓለፈ ዝራኣናዮ ማለት እዩ
كل مسيح مصم خان زناي تنبيتا عود اوار حجي ابو تريو له 2300 زبلي ازيان بخمين زمقلا 457 قدم لدته كريستوس اواج نغوس احاشويروس لك حمت تنبي زبلو ما اساس جمري نزبل حتو بعل مصحف قدس ملسو له يروشاليم كتهنصن كتحدثن كاب زبل قال اواج كاب زوص جميرو زدماني 457 قدم لدته كريستوس ناي ميدن فارس نغوس احاشويروس اواج اوصيو كاب اجميرنا يعني قصر نكسع مودعتنا يزين نمفلات كم ذا قديم زبلكو عتنبيت هزقيل معاف 4 قطر 6 بمسرته ناي تنبيت اقواطاطر انتي حنت معالتي كم حنتي عامتي انت راه نزي صبغ ነገር እንታይ አዳለየ ዘለኹ ኣብዚ ተመልስኩም እንደገና ክትርእይዎ ትኽእሉ ኢኹም ነቲ ጽሑፍ ማለት እዩ ነዚ እንዳመለስኩም ክትርእይዎ ትኽእሉ ኢኹም ስለዚ 2300 ዓመታት 457 ቅድሚ ልደተ ክርስቶስ ይጅምር ቀፂሉ እንታይ ዝኸውን ዳንኤል ኣብዛ ብዛዕባ ታዝዓነወት ቤተ መቅደስ ተሻቒሉኹም ዝነበረ ኢራንና ፍቅዲ 17 ምክንያቱ ብዛዕባቲ 12 ዓመታት ኣቀዲሙ ዝተዋህቦ ራእይ ገና ይሓስብ ነይሩ እግዚአብሔር ግን ኣይገደፎም ነታ حلمت يعني ترى رأيتي أنا قلصلو إግዚአብሔር ملأخ ليأخلو مالتي يتن 7 سومنات كابتي زنوحي وان 2300 علتات تقوريصو إيو أب حد وان دماين زجمرا انتا قديم يخلو صنحكو مالتي سلازي 457 قدم لدته كريستوس ناي أواج أحاشويروس ناي ميدن فارس النغوس 7 سومن تمدبن اللوا مالتي 7 سومن سلازي تريو لهم شوعات سومنات 48 عامتات يروشاليم تهنص 48 عامتات وسيد الله مخنياتو بزح تقاومتات اغاطموم ስለዝነበሩነቶም አይሁድ ንኻህንጽዋናታ ቤተ መቅደስ ማለት እዩ ብድሕሪኡ 62 ሰሙናት ይተርፍ ማለት እዩ እዚ ድማ 434 ዓመታት ይተርፋሉ ማለት እዩ ቀፂሉ ሓንቲ ሰሙን ናይ መወዳእታ ይብላሎ 3 ዓመትን ፈረቃን ሕጂ ኩሉ ዚ ካብ 457 ቅድሚ ልደተ ክርስቶስ ክሳብ 408 ቅድሚ ልደተ ክርስቶስ እታ ኢየሩሳሌም ንኽትህነፀሉ ግዜ ዝወሰደ እዩ ካብኡ መሲሕ ክቕተል እዩ ዝብል ልክ ኣብቲ መጽሓፍ ተነቢሩ ዘሎ ኣብ ትንቢተ ዳንኤል ምዕራፍ 9 ማለት እዩ መዓዝ ዝኸውን ዘሎ ብ27 ድሕሪ ልደተ ክርስቶስ ማለት ልክ ከምቲ ትንቢት ዝበሎ ቀፂሉ ኢየሱስ ኣብ ፈረቓታ ሰሙን ክቕተል ኢልዎ እዚ ድማኒ ብ31 ድሕሪ ልደተ ክርስቶስ ማለት እዩ ቀፂሉ ኣብ 34 ድሕሪ ልደተ ክርስቶስ ካብ 27 ድሕሪ ልደተ ክርስቶስ ክሳብ 34 ድሕሪ ልደተ ክርስቶስ እታ እቲ መሲሕ ኪዳን ዝኣትወላ ብዛዕባ ንህዝቢ ኣይሁድ ክምለሱ ከም ዘለዎ ምክንያቱ ናይ መጀመርያ 3 ዓመትን ፍረቃን ባሕሉ እቲ ዘመን ተፈጸመ ኢሉ ኣገልግሎት ጀሚርዎ ማለት እዩ ዳሕራይ ነተን ዝተረፋን እንድሕር ኣብታ ፈረቃ ሰሙን ተቐቲሉ ከመይ ጌራ እታ ናይ መወዳእታ ሰሙን እታ ምስ ብዙሓት ኪዳን ዝኣትወላ ትውዳእ ንዝብል ሕቶ ነቶም ሃዋርያት ታይልዎም መጀመርያ ኣብ እስራኤል ኣብ ኣይሁድ እንታይ ግበሩ ወንጌል ስበኹ ናብተን ጠፍኣ ኣባጊዕ እስራኤል መጀመርያ ብድሕሪኡ ንሳታ ናይ መጀመርያ ክገብርዋ ዘለዎም እያ ነይራ ቅድሚ ናብ ካልኦት ኣሕዛብ ምኻዶም ኣብ መወዳእታ ግን ኣብ 34 ድሕሪ ልደተ ክርስቶስ ንስጢፋኖስ ብዳርባ እምኒ ቀቲሎሞ ሽዑ ሃዋርያት እንታይ ክብሉ ጀሚሮም ወንጌል ንዓኻትኩም ክንገር ይግባእ ነይሩ እንተኾነ ግና ንናይ ዘለኣለም ህይወት ብቕዓት ምዃንኩም ካብ ርእሶም ካብ መስከርኩም ድሕሪ ደጊም ገጽና ናብ ኣሕዛብ ንመለስ ኣለና ኢሎም ካብ ሽዑ እቲ 490 ዓመታት ንህዝቢ ኣይሁድ ተዋህበ ኣኽቲሙ ብኸመይ ኣኽቲሙ ንዝብል ሕቶ ብሕማቕ ታሪክ ንሶም ነቲ መሲሕ ኣይተቐበልዎን እግዚኣብሔር ክምለስሉ ክንስሕሉ ኢሉ ዝሃቦም ግዜ 490 ዓመታት ከይተጠቐሙሉ ኣሕዛብ ንሳቶም ከም ሃዋርያት ኮይኖም ንመሲሕ ተቐቢሎም ንዓለም ከላልይዋ ዝነበሮም ነዚ ተልእኾ እዚ ድልዋት ከም ዘይምዃኑ ንስጢፋኖስ ብመቕታል ኣመስኪሮም ብድሕሪ ኣሕዛብ ክርስቲያናት ናብ ኣሕዛብ ከይዶም ወንጌል ክሰብኩ ሕጂ መንፈሳዊ እስራኤል
مني مالتي كريستياناتي اتوم المسيح تقبلوا እቲ ፍቃድ ነቲ ናይ ኣምላኽ ፍልጠት ናይ ኣምላኽ ወንጌልና ዓለም ዝነግሩ ዘለው ማለት ስለዚ እዚ ብሕፅር ብዝበለ ምዕራፍ 9 ትንቢት ዳንኤል ከተንብብዎ ግን ከዓ ነዚ ድማ ጎኑ ንጎኑ ምዝ ክትርእይዎ ክትክእሉ ኣለኩም ምክንያቱ ንመጀመርያኹም እንተዳ ከምዚ ኣቀዲመ ጠቀስክዎ እንተዳ ንመጀመርያ ግዜ ነዚኣ ትርእይዎ ኣለኩም ኮይንኩም ክኸብደኩም ይኽእል እዩ ስለዚ ካብቲ መጀመርያ ክፋል ክትከታተልዎ ክትክእሉ ኣለኩም ማለት እዩ ስለዚ እዛ ኣገዳሲት ነጥብ እዚኣ ክዝክርዋ ይደልየኩም ኣለኩም ስለዚ እቲ 2300 ዓመታት ክሳብ መዓስ ይዝርጋሕ ክሳብ 1844 ማለት እዩ ሽዑ እታ ሰማያዊት ቤተ መቅደስ እያ ምድራዊት ቤተ መቅደስ ኣይኮነትን እታ ሰማያዊት ቤተ መቅደስ ልክዕ ኣብቲ ምድራዊ ቤተ መቅደስ ዝካየድ ዝነበረ ኣገልግሎት ዓመት ክልተ ዓይነት ኣገልግሎት ነይሩ ኣብቲ ምድራዊ ቤተ መቅደስ ዕለት ዝካየድን ዓመት ዝግበር እንታ ናይ ዓመት ትግበር እቲ ሊቀ ካህናት ናብቲ ቅድስተ ቅዱሳን ኣትዩ ምትዕራቕ ይገብር ነይሩ ሓደ ዲቤላን ሓደ ድዑልን የምፅእ ነይሩ ስለዚ ሽዑ እቲ ሊቀ ካህናት ዝገብራ መዓልቲ ምትዕራቕ ትበሃል ነይራ በታ ግዜ እቲኣ እታ ነፍሲ እንተዳ ድልውቲ ዘይኮይና ወይ ሓጢኣቶም እንድሕር ዘይተናዚዞም ካብ ህዝቦም ይብንቆሱ ነይሮም ተምሳል ናይቲ ሰማያዊ ቤተ መቅደስ ድማ እዩ ህንፃ ማለት እዩ ስለዚ እቲ መቅደስ ብድሕሪ 2300 እታ መቅደስ ክትነፅያ ክብል ከሎ እታ ሰማያዊት ቤተ መቅደስ እያ ኣብ ሰማይ ፍርዲ ጀሚሩ ኣብ 1844 ማለት እዩ ኢየሱስ ክመፅእ ቀሪቡ እዩ ፍርዲ መዓስ ከም ዝውድእ ኣይንፈልጥን ግን ኣብ ኣዝዩ ናይ መወዳእታ ዘመን ከም ዘለና ብትንቢት በቲ ናይ ትንቢት ዓውደ ኣዋርሕ ንፈልጥ ማለት እዩ ቀፂልና ንሪኦ ካብ ናይ ጸሎት ዝብል ካብ ናይ ኤለን ዋይት ምዕራፍ 10 ገጽ 9 ክንብበልኩም እየ ኣምላኽ ንኣእምሮና ምእንቲ ኸብርሆ ብጸሎት ናብኡ ንክንቀርብ የድልየና ንሱ በይኑ ጥራዩ ንጹር ምርዳእ ናይ ሓቂ ክህብ ዝኽእል ንሱ በይኑ እዩ ንልቢ ከለስልሶን ክገዝኦን ዝኽእል ኣእምሮ ንሓቂ ካብ ጌጋ ወይ ካብ ሓሶት ፈልዩ ንኸለልዮ ከበራብሮ ይኽእል እዩ ነቲ ምንቕንቕ ዘይብልን ተዋላዋልን ኣእምሮ ከጽንዖ ይኽእል ተፈቲኑ ክሕልፎ ዘኽእል ፍልጠትን እምነትን ድማ ይህቦ ስለዚ ብዘይ ምቁራጥ ንጸሊ እቲ ናይ ዳንኤል ጸሎት ዝሰምዐ ኣምላኽ ልክዕ ከምቲ ንሱ ዘቕረቦ እንተቐሪብናዮ ንዓና እውን ክሰምዓና ይኽእል እዩ ይብል ማለት ስለዚ እግዚአብሔር ኣሎ ኣብ ሰማይ ጸሎት ይሰምዕ ጸሎት ክንመሃር ዳንኤል ብዛዕባቲ ኣምላኽ ብዳንኤል ኣቢሉ ዝተዛረቦ ትንቢት ንዛረብ ኣለና ጽቡቕ እዩ ምክንያቱ እግዚአብሔር ብነቢይ ዳንኤል ኣቢሉ መልእኽቲ ስለ ዝሃበና ግን ነቲ ህይወት ናይቲ ነቢይ እንተረኣናዮ ድማ ናይ ጸሎት ሰብ እዩ 3 ሰዓት መዓልቲ ይጽሊ ነይሩ ክሳብ ክንደይ ድማ እቲ መልኣኽ ክዛረቦ ከሎ ንስኻ ኣዝኻ ፍቁር ኢኻ ኢልዎ ስለዚ ክቡራት ሰማዕቲ በዛ ኣጋጣሚ እዚ እተባባዕኩም ዕድመኩም ንእግዚአብሔር ክትፈልጡ ኣብ ዝተፈላለየ ደረጃ ክትህሉ ትኽእሉ ትኾኑ ኣብ ዝተፈላለየ ካብ ድሕረ ባይታ ዝመጽኣኹም ክትኮኑ ትኽእሉ ብዘየገድስ ኣምላኽ ኩልና ስለ ዝኾነ ንእግዚአብሔር ክደልይዎ ንእግዚአብሔር ክትፈልጥዎ ምስ ኣምላኽ ክትጓዓዙ እዚ እዩ እቲ ዕላማ እግዚአብሔር ክህልወና ዝደልዮ ማለት እዩ ስለዚ ኣምላኽ ይባርኽኩም ኣብ ዝመጽእ መጽናዕቲ መበል 11 ክሳዕ ንራኸብ እግዚአብሔር ምሳኹም ይኹን ኣብ ኩሉ መነባብሮኹም ነዚ መደብ ዝቕድሚ ምውዳእና እምበኣር ብጸሎት ክንዓጽዎ ኢና ንጸልይ እግዚአብሔር ኣምላኽና ክብርን ምስጋናን ንዓኻ ይኹን ስለ ዝነበረና ግዜ ተመስገን ንኩሎም ሰማዕቲ ባርኮም ንኩሉ ሕቶታቶም መልሰሎም ንዓኻ ክፈልጡኻ ፈሊጦምኻ ድማ ክስዕቡኻ ደግፎም ወኣምላኽ ፍቓድካ ክገብሩ ንዓኻ ክፈልጡ ህይወቶም መገድታቶም ኩሉ በኣኻ ዝተሰርዐ መታን ክኸውን ወኣምላኽ ፍቓድን ድልየትን ሃቦም ብኩሉ ኩነታቶም ንዓኻ ከኽብሩኻ ምስኦም ኩን ባርከና ተሪፉን ዘሎ ግዜ ንዓኻ ሕሊፍና ብስም ተፍቅሮ ሓል ወድኻ ኢየሱስ ክርስቶስ ኣሜን ክቡራት ሰማዕቲ ደሓን ኩኑ ኣምላኽ ይባርኽኩም ኣብ ቀጻሊ ክሳዕ ንራኸብ